ዊንዶውስ 10 ኮንትሮል ፓነል ሒዙውን መፂሎ ማለት እዩ። እዚ ኮንትሮል ፓነል ንብሎ ዘለና እዚ ሕጂ ሴቲንግስ አቲና ንጥቀመሉ ዘለና ዝተፈላለዩ ናይ ሴቲንግስ ኦፕሽንስ ቅድሚ ዊንዶውስ 10 ኣብ ዝነበሩ በዚ ኮንትሮል ፓነል ኢና ንሰርሖ ነርና። ሕጂ ድማኒ እዚ ኮንትሮል ፓነል ኣብ ዊንዶውስ 10 እንኮላይ ከም ዝኣቱ ተገይሩ መፂሎ ማለት እዩ። ስለዚ ኣብ ኮምፒውተርና ዳርጋቶም ዝበዝሑ ኣብ ሴቲንግስ ንረኽቦም ነገራት ኣብዚ እውን ኣለው ኣብ ሴቲንግስ የለው ኻኒ ኣብዚ ክንረኽቦም ንኽእል ኢና ማለት እዩ። ሕጂ እዚ ትሪኦ ዘለኹም እቲ ኮንትሮል ፓነል ኢና ንፅውዕ ኣብ ዴስክቶፕ ኮንትሮል ፓነል ተለያትኩም ፅቡቅ እቲ ዘይኮይኑ ድማኒ ኣብዚ ስታርት ኢልኩም ኣቲኹም ኣብዚኣ ዊንዶውስ ሲስተም ትብላላትኩም ትሪኦ ዘለኹም ዊንዶውስ ሲስተም ምስ በልኩም እዚኣ ዳውን ኣሮ ምስ ከፈትኩማ ኣብዚ ላትኩም ታ ኮንትሮል ፓነል ማለት እዩ። ሕጂ ነዚኣ ንውልዓ ኣብዚኣ ምስ ወላዕና ከምዚ ዓይነት ትርኢት ከተርእየኩም ትኽእልያ ወይ ድማ ኣብዚኣ ቪው ባይ ትብል ዘላ ካታጎሪ ትብል ዘላ ላርጅ ኣይኮን እንድሕር ኮይኑ ከምዚ ከተርእየኩም ትኽእልያ ወይ ድማ ስሞል ኣይኮንስ እንድሕር ኣሊ ኮይኑ ከምዚ ጌራ ዘርጊሓኻ ብምሉእ ተዘርጊሑ ከምዚ ክትርእይዎ ከዓ ትኽእሉ ኢኹም ማለት እዩ። ሕጂ ብዝመረፅኩምዎ እዚ ከዓ ብካታጎሪ መልክዕ ከዓ ኣብዚ ከዓ ኣምፂልና ኣሎ። ኣነ ሕጂ ላርጅ ኣይኮንስ ገይረ ከምዚኣ ገይረ ክርእየኩም እየ። እዚ ትሪኦ ዘለኹም ብምሉእ ሴቲንግስ ኣብ ኮምፒውተርና እንጥቀመሉ ሴቲንግስ ኣብ ዘሎ ሕጂ ገለገሊኡ መብዛሕትኡ ርኢና ኣለና ኣብ ሴቲንግስ ኣቲና ብዙሕ ተጠቂምናሉ ወይ ድማ ተማሂርና ኣለና። ንኣብነት እዛ ኤዝ ኦፍ ኣክሰስ ሰንተር እትብል ኦልሬዲ ክስታይ ጌርና ኣለና ቪድዮ ዳሊና ኣለና። ብሴቲንግስ ኣቲና ከመይ ጌርና ኤዝ ኦፍ ኣክሰስ ኮንፊገር ከም ንገብሮ ናይ ዴት ኤንድ ታይም ኣለኩም ኣብዚ ዝተፈላለየ ኩሉ ነገራት ኣሎ ብዛዕባ ፎንትስ ኣሎ ብዙ ኣብዚ የለን ማለት ኣብ ኮምፒውተርካ ክትቀይሮ ክትሰርሖ ትደሊ ኩሉ ሴቲንግስ ኤንድ ኮንፊገሬሽንስ ኣብዚ ኣቲኻ ክትገብሮ። ንኣብነት እዚኣ ኣውቶ ፕሌይ ትብላላትኩም ኣብዚኣ ክሊክ ክንገብር ኢና ኣብዛ ኣውቶ ፕሌይ። ሕጂ እዚ ኣውቶ ፕሌይ እንታይ እዩ ዘርእየና ዘሎ መሲልኩም ዝኾነ ንኣብነት ሪሙቫብል ድራይቭ እንድሕዳ የእቲ ካብቲ ኮምፒውተርካ ሲ ከመይ ኢላ ክትክፈት ትደልያ ወይ ሜሞሪ ካርድ እንድሕዳ የእቲኻ ከመይ ኢሉ ክኽፈት ትደልዮ ኣብዚ ኩሉ ክትነግራ ትኽእል ኢኻ ማለት እዩ። ዩዝ ኣውቶ ፕሌይ ፎር ኦል ሚድያ ኤንድ ዲቫይስ እንድሕዳ ኢልና እታ ፍላሽ እቱ ምስ ኣበልናያ በዚ ጎኒ ወይ ድማ በዚ ላዕሊ ወይ በዚ ታሕቲ እታ ፍላሽ ከም ዝኣተወት ዝነግረና ይመፀና ክሊክ ምስ ገበርናያ ሽዑ ኦፐን ክትገብሮ ዲኻ ትደሊ ዋላ እንታይ ኢኻ ክትገብሮ ትደሊ ኢላ ከዓ ኣብኡ ኦፕሽን ትበካያ ማለት እዩ። ንኣብነት ዝኾነ ፍላሽ ምስ ኣተኻሲ ቹዝ ዋት ቱ ዱ ዊዝ ኢች ታይፕ ኦፍ ሚድያ ብለና ኣሎ። ካብ ፒክቸርስ እንድሕዳ ዘለዎ ኮይኑ እቲ ስእልታትን ቪድዮን ኢምፖርት ክትገብሮ ዲኻ ትደሊ ወይስ ዝኾነ ኣክሽን ክትወስድ ኣይደልኒኻ ወይ ድማ ኦፕን ፎልደር ቱ ቪው ፋይልስ ናብ ፋይል ኤክስፕሎረር ዝኸፍተካ ዊንዶው ዲኻ ተምፃልካ ትደልያ ዘለካ ኮምፒውተር ወይ ድማ አስክ ሚ ኤቭሪ ታይም ዝብል ኦፕሽን ካ ኣሎ ማለት እዩ። እጂ ናይ ኩሉ ኦፕሽንስ ከምኡ እናገበርና ኣብዚ ክንቀይሮ ንኽእል ኢና ማለት እዩ። ተመሳሳሊ ናይ ሜሞሪ ካርድ እንድሕዳ ናፍታ ኮምፒውተር ካ እቲኻ ኣውቶማቲካሊ እታ ኮምፒውተር ነቲ ኣብቲ ሜሞሪ ካርድ ዘሎ ስእልታትን ቪድዮን ናብ ኮምፒውተር ኢምፖርት ክትገብሮ ዲኻ ትደሊ ወይስ ፕሌይ ክትገብራ ነታ ሜሞሪ ካርድ ወሊዓ ፕሌይ ክትገብራ ዲኻ ትደሊ ወይ ዝኾነ ኣክሽን ክትወስድ ኣይደልያና ኣለኻ እዚ ኦፕሬቲንግ ሲስተም ወይ ድማ ፋይል ኤክስፕሎረር ክውላዓልካ ትደሊ ኣለኻ ማለት እዩ። ውላዕ ኣቢሉ ፋይል ኤክስፕሎረርስ ናፍታ ሜሞሪ ካርድ ይወስደካ ማለት እዩ። እጂ ኣብዚ ክትመርፅዎ ትኽእሉ ኢኹም። ከምኡ ዲቪዲ እንድሕዳ የእቲኻ ኣላ ናፍታ ኮምፒውተር እንታይ ትደሊ እታ ዲቪዲ ሲ ፋይል ኤክስፕሎረር ኩላዓልካ ዲኻ ትደሊ ወይስ ፋይንድ ኤ ኒው ዲቪዲ ኣፕ ስቶር ኣብዚ ትደልዩ ኣክሽንስ ኩሉ ክትመርፅ ትኽእል ኢኻ። ናይ ብሉሬይ ኣሎ ናይ ሲዲ ኣሎ ናይ ዝኾነ ናይ ሶፍትዌራትን ጌም ኣሎ ብዛዕባ ዲቫይስ ካ ጅናምነት እዚኣ ሞባይል ናተያ ሞባይል እንድሕዳ ናብዛ ኮምፒውተር ኣላጊብያሲ እንታይ ክትገብር ይደልያ ኣብ ሞባይል ዘሎ ስእልታት ናብዚ ኣውቶማቲካሊ ኢምፖርት ክኾን ናብዛ ኮምፒውተር ደ ዝደልዮ ወይስ ኦፕን ክትገብራ ነታ ሞባይለይ እቲ ናታ ፋይል ኤክስፕሎረር ደ ዝደሊ ኣብዚ ኩሉ ሴቲንግስ ኣለኒ ማለት እዩ። ትሪኦ ኣለኹም እዚኣ ሓንቲ ቅድሚ ሕጂ ዘይተማሃርናያ ኣብዚ ኮንትሮል ፓነል ክንረኽባ እውን ንኽእል ኢና ማለት እዩ። ካልአይቲ ኣብዚኣ ከሪአኩም ከዓ እዛ ፎንትስ ትብል ንኣብነት ሕዳ ወሲድና ኣብ ኮምፒውተርና ዘለው ኩሎም ዝፀዓናዮም ፎንትስ ወይ ድማ ምስ ኦፕሬቲንግ ሲስተም ዝተፀዓኑ ፎንትስ ኣብዚ የርእየና ኣሎ ማለት እዩ። ትሪኦም ኣለኹም እዚኦም ንፅሕፈት ንጥቀመሎም ፎንትስ እዮም። ሕጂ ዝኾነ ፎንት እንድሕዳ ፀሊእኹም ክድምስዎ ደሊኹም ወይ ፅዒንኩሞ እንድሕዳ ፀኒሕኹም ኣብኡ ክሊክ ጌርኩም ኣብዚኣ ደሊት ትብል ኦፕሽን ኣላትኩም ማለት እዩ። ሕጂ ብዛዕባ ፎንት ድማ ኣብዚ ሴቲንግስ ኣለና። ሕጂ ዝኩሉነ ናቱ ሴቲንግስ ኣሎ ገሊኡ ክንሪኦ ኢና
ዝበዝሐ ክንመሃር ኢና ማለት እዩ ሓደ ብሓደ ክንሪኦ ኢና ካልእ ንኣብነት ቅድሚ ሕጂ ድረኣናያ ኣላ እዚኣ ናይ ፕሮግራምስ ኤንድ ፊቸርስ ትብል ኣላ ኣብዚ እዚኣ ድማኒ ኣብ ኮምፒውተርና ዝተፃዓኑ ኩሎም ኣፕሊኬሽንስ ሶፍትዌራት ከመይ ጌርና አንኢንስታል ንገብሮም ወይ ድማ እንድምስሶም ዝብል ክንመሃር ከለና ዝረኣናያ ትምህርቲ ኣላ ኣብ ኣቲኹም ክትሪእዋ ትኽእሉ ኢኹም ስለዚ በዚ ከዓ ብኮንትሮል ፓነል ጌርና ሾርትካት ክንኣቱ ንኽእል ኢና ሕጂ እዚ ኮንትሮል ፓነል እንታይ ነምፅኦ ዘለና እቲ ቅድሚ ዊንዶውስ 10 ዝነበሩ በዚ ኢና ንጥቀም ነርና ክንዲ ሴቲንግስ ማለት እዩ ኣብ ዊንዶውስ 10 ግን ሴቲንግስ ትብል ሓዳሽ ዊንዶው እዮም ኣምፅኦምልና ማለት እዩ ማይክሮሶፍት እዛ ሴቲንግስ ኣብዚ ምስኣተና ኢና ኩሉ ኣብ ኮምፒውተርና ዝግበር ለውጥታት ንቀያይሮ ዘለና ማለት እዩ ሕጂ እታ ኮንትሮል ፓነል ከዓ ኣይቀተልዋን ከም ዘላ ከዓ ሳኻኒ ኣምፅኦም ኣሎ ማለት እዩ ስለዚ ገሊኡ በቲ ሴቲንግስ ኣቲኻ ትሰርሖ ስራሕ እዩ መብዛሕትኡ ኣብዚ ዘሎ ማለት እዩ ሕጂ እቲ ኮንትሮል ፓነል ንዓይዲ ሰማዓኒ ወይ ስዊዕ ፅቡቅ ጌረ ዝፈልጦ እንድሕዳ ትብል ኮንካ በዚ ኣቲኻ ከዓ ክሰርሕ ትኽእል ኢኻ ንምባል እዩ ሓደ ኣፕሊኬሽን ተጠቂምና ዝኾነ ፋይል ኣብ ንኸፍተሉ እዋን ብኻልእ ኣፕሊኬሽን ጌርና ክንከፍቶ ምስ እንደሊ እንታይ ንገብር ንኣብነት ኣብ ኮምፒውተርና ንርአ ኣብ ፋይል ኤክስፕሎረር ከኣትየ ብኣብነት ከረዳእኩም ኣብ ፒክቸር ምስ ኣተኹ ዝኾነ ስእሊ ክኸፍቶ እንከለኹ ባይ ዲፎልት በቲ ዲፎልት ፕሮግራም እዩ ዝኽፈት ዘሎ ትሪእዎ ኣለኹም በቲ ዲፎልት ፕሮግራም ናይ ዊንዶውስ 10 በዚኣ ፎቶስ ትብል ፕሮግራም ብኣ እዩ ዝኽፈት ዘሎ ማለት እዩ ኣነ ግን እዚኣ ፎቶስ ትብል ፕሮግራም ሕጂ ኣይደለኽዋን ኣለኹ ብኻልእ ጌረ ክኸፍቶ እንድሕዳ ደልየ እንታይ ክገብር ክእለ ብዚኣ ኣፍታስ ዝደለኽዋ ስእሊ ራይት ክሊክ ክገብር እሞ ኦፕን ዊዝ ትብል ኦፕሽን ኣላት ንብዚ ትሪእዎ ኣለኹም ኦፕን ዊዝ ምስ በልኩ ኣብዚ የምርፀኒ ማለት እዩ ስእሊ ስለ ዝኾነት ሕጂ ምስ ስእሊ ሪሌትድ ዝኾኑ ኣፕሊኬሽንስ የምፃለይ ማለት ንኣብነት ብፔይንት እንድሕዳ ከፊት እያ እታ ፕሮግራም ትሪእዎ ኣለኹም ብፔይንት ከፊት ኣላ ማለት እዩ ሕጂ እዚ ሓደ ነገር እዩ ከምኡውን ዋላ ኣብ ቪድዮ እንድሕር ከድኩም ሓደ ቪድዮ ንኣብነት ይህልወኩም እሞኒ ካልእ ናይ ቪድዮ መፃወቲ ኣፕሊኬሽን እንድሕዳ ፅዒንኩም ኣለኹም ኮምፒውተርኩም ብኡ ጌርኩም ክትከፍትዋ ከዓ ትኽእሉ ኢኹም ንኣብነት ሕጂ እዚኣ ሓንቲ ደርፊ እያ ነዚኣ እንድሕዳ ከፊት እያ ባይ ዲፎልት በቲ ሙቪስ ኤንድ ቲቪ ፕሌየር ብኡ እያ ክትክፈት ማለት እዩ ኣነ ግን እዚኣ ፕሮግራም እዚኣ ኣይደለኳን በቲ ካልእ ፕሮግራም ገይረ ክትክፈተለይ እንድሕዳ ደልየ ኣለኹ ኮይነ እንታይ ገብር ኣብዚኣ ኸይደ ራይት ክሊክ ክገብር እሞ ኦፕን ዊዝ ኢለ ሕጂ በዚኣ እንዳ ክትክፈት ፀኒሓ በዛ ዊንዶውስ ሜዲያ ፕሌየር እንድሕዳ ክኸፍታ ደልየ ኣብኣ ክሊክ ክገብር ማለት እዩ ከምዚ ንሪኦ ዘለና ድማኒ ብዊንዶውስ ሜዲያ ፕሌየር ጌራ ተኸፊታ ኣላ ማለት እዩ ኣፕሊኬሽን ሕጂ ትሪእዎ ከም ዘለዎም ብዝተፈላለየ ብካልእ ኣፕሊኬሽን ጌርና ክንከፍቶም ደሊ ዋላ ኣብ ዶክመንትስ እንድሕዳ ኣቲና ንኣብነት እዚ ፒዲኤፍ ህልወኒ እሞኒ ብካልእ ጌረ እንድሕዳ ክኸፍቶ ደሊ ካልእ ፕሮግራም እንድሕር ኣለኒ ኮይኑ እዚ ኦፕን ዊዝ ኢለ ክኸፍቶ ይኽእል እየ ማለት እዩ ሕጂ እዚኣ ሓንቲ ነገር እያ ካልእ ከዓ ከርእየኩም ዝደለኹ ከዓኒ ኩሉ ግዜ ቀፃሊ ሕጂ ዝኾነ ስእሊ እንድሕዳ ከፊትናዮ በቲ ወይ ዝኾነ ሙዚቃ ክኾን ይኽእል ቪድዮ ክኾን ይኽእል ዶክመንት ዳብል ክሊክ እንድሕር ጌርናዮ በቲ ዲፎልት ፕሮግራም እዩ ዝኽፈት ማለት እቲ ዲፎልት ፕሮግራም ክንልውጦ እንድሕደሊና ሕጂ ዝኾነ ስእሊ ይረአዩ ኩሉ ግዜ ሲ እንድሕዳ ከፊትናዮ ብፎቶስ እዩ ክኽፈት ኣነ ግን ኩሉ ግዜ በዛ ፔይንት ክኽፈተለይ እንድሕዳ ደሊ ኣብዚ ታሕቲ ምስ ከድኩ እንታይ ትብል ኣላ ቹዝ ኣናዘር ኣፕ ትብል ኣላ ኣብዚኣ ክሊክ ክገብር እሞ ኣብዚኣ ክሊክ ምስ ገበርኩ ሕጂ ኣብዚ ታሕቲ እንታይ ትብል ኣላ always use this app to open jpg files ብለን ኣሎ ማለት እዩ እዚኣ ክሊክ ጌራ ሕጂ በታ ኩሉ ግዜ ክኸፍተላ ዘለኹ ፔይንት እንድሕዳ ኮይና ፔይንት መርፅ ኦኬ ብላ ማለት እዩ ተረዲኣትኩም ሕጂ ረይ ዝኾነ ሕጂ እዛ ስእሊ ብፔይንት ከፊት ኣላ ማለት እዩ ዋላ እዛ ስእሊ እንድሕዳ ሕጂ ዳብል ክሊክ ጌርያ እንድሕር jpg ኮይና ትሪእዋ ኣለኹም ብፔይንት ፕሮግራም ትኽፈት ኣላ ማለት እዩ ዋላ እዛ ኮምፒውተር ኣጥፊአ እንድሕዳ ወሊዐያ ኩሉ ግዜ ብፔይንት ፕሮግራም ዝኾነ ስእሊ ብፔይንት ፕሮግራም እዩ ክኽፈት ማለት እዩ ድሕሪ ሕጂ ተረዲኣትኩም ኣላ ኣሁን እዚኣ እንድሕዳ ከፊተስ jpg እንድሕር ኮይና ሪኢኹማ ብፔይንት ፕሮግራም ትኽፈት ኣላ ማለት እዩ ሕጂ ከምዚ ጌርና ክንልውጦ ንኽእል ኢና ከምኡውን እንድሕዳ ክንመልሶ ደሊና ራይት ክሊክ ጌርና ኣብዚ ኦፕን ዊዝ ኢልና ቹዝ ኣናዘር ኣፕ ንብላ እሞ ናፍታ ዝነበረታ ከዓ ክንመልሳ እንድሕዳ ደሊና ከዓ ተመሳሳሊ ፎቶስ እያ ትኽፈት ነይራ ኩሉ ግዜ ፎቶስ ጌረ እዚኣ
እዚኣ ክርሰዐ ብለይን always use this app to open ትብል ዘላ ኦኬ ብላ ዘን ቀጻሊ ድሕሪ ሕጂ ከዓኒ በዛ ፎቶስ ትብል ፕሮግራም ክኽፈት ማለት እዩ ዝኾነ ስእሊ ኣብ ኮምፒውተር እዩ ዘሎ ሕጂ እዚ ብተመሳሳሊ ኣብ ዶክመንትስ ዝተፈላለዩ ፋይል ታይፕስ ክህልወኩም ይኽእል እዩ ከምኡ ጌርኩም ትከፍትዎ ትኽእሉ ኢኹም ኣብ ናይ ደርፊ ከምኡ ትገብሩ ትኽእሉ ኢኹም ንስኹም ትፈትዋ ናይ ሚውዚክ ፕሌየር እንድሕር ዳልያ ኮይናሲ ኩሉ ግዜ ብኡ ጥራይ ከም ዝኽፈት ክትገብርዎ ትኽእሉ ኢኹም ናይ ቪድዮ እንድሕር ኮይኑ ከምኡ ክትገብርዎ ትኽእሉ ኢኹም ማለት እዩ እዚ ሕጂ ግድን ክትፈልጥዋ ዘለኩም